قلب السرات كيتتراتري بلبو آمينو بأفوز مسكري كناني يبلون وراسيون يتدعول دمت رخيبيو تقدسو بدأت تقنشل نتي قلب السرات كيتتراتري بلبو آمينو بأفوز مسكري كناني يبلون وراسيون يتدعول دحنت رخيبيو تقدسو بدأت. بسم الله ومنفس ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩልኻትኩም ኣብ ልዑልና ቀረባንኩም ነዚ ቤት ካዘለኹም ህዝቢ እግዚአብሔር ይኹን ከንፈዓል እግዚአብሔር ተብረለና ለው ድማ ንቐፀልታ ናይ ዝሓለፈ ይኹን ፅለይና እግዚአብሔር ኣምላኽ ሳብ ሰዓት ሓዳስ መዓልቲ ስለዘፅንሐና ክብርን ምስጋናን ኣምልኾን ውዳሴን እቲ ገንሸል ናይ ፋሲካ ዝኾነ ክርስቶስ ኣምላኽና ይኹን። ኣቦና ከመይ ቀኒኹም ንሓነቕኒኹም እግዚአብሔር መስገን ዲያቆን ሓወይ ከመይ ቀኒኻ ርሑስ ሓድሽ ዓመት አሜን ኣሕቢሩ ሓድሽ ዓመት ሰላም ናይ ፍቅሪ ዓመት ይግበረልና በዓል እሚና ተፋልና ምኻድና ብፀሎት ክንጅምሩ ስለዝግባእና ፀሎታትና ኧረ እግዚአብሔር መስገን እሺ እምበኣር ኩላህና ንፀልይ እግዚአብሔር ኣምላኽ ሕጂ እውን ነዚ መደብና ክባርኽልና ክምህረና ክግስፀና ክዛረበና እግዚአብሔር ኣምላኽና ንማሕፀና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ሰማይን ምድርን ባሕርን እውን ዘሎን ኩሉ ዝፈጠርካ ቅዱስ እግዚአብሔር ዘላለማዊ ጎይታ ኣምላኽና ክብርን ምስጋናን ዕቤትን ኣምልኾን ስግደትን ተኣዛዝነትን ኩሉ መንበርካ ክብርከን ንዓኻ ይግባእ እዩ ድማ እግዚአብሔር ኣምላኸ ኣብዛ ሰዓት እዚኣ ኮይና ብምክንያት ከምዚ ተኣኪብና ነዚ መደብ ክንገብር ቀሪብና ኣብ ቅድመኻ ክብርን ምስጋናን ንህበካ ኣለና። ተመስገን እግዚአብሔር ኣምላኽ ስለቲ ኩሉ ትገብረልና ሰናይን ፅቡቕን ዝኾነ ቆፂርና ክንውድኦ ዘይንኽእል ከም ሕፃ ባሕሪ ድማ ዝምብዝሑ ሰናያትካ ስለ ዕቤትካን ስለ ክብርኻን ስለቲ መርሚርና ክንበፅሖ ዘይንኽእል ግሩምነትካ ዕቤትካ ድማ ወጎይታ ነምልኸካ ንወድሰካ ልዕል ነብለካ ኣለና። እግዚአብሔር ኣምላኽ ናብዚ ሓዳስ ዝኾነት መዓልቲ ናይ ዝሓድሽ ዓመት ክንበፅሕ ብሰላም ነዝሓለፈ ዓመት ብናትካ ጉስነት ስለ ዝሳገርካና ድማ ነመስግነካ ኣለና። በዛ ኣቲናያ ዘለና ዓመት ድማ እግዚአብሔር ንእመነካ ካብታ ቀዳመይቲ መዓልቲ ክሳብታ ናይ መወዳእታ መዓልቲ እግዚአብሔር ኣብ ዘለዋ ኩለን ነፍሲ ወከፍ መዓልትታት
ناتكا رديئت ناتكا محرت ناتكا قسنت كبزحالنا እግዚአብሔር بزين عنك أفرلو عروي زخونا من قد عوات كتمرحنا እግዚአብሔር أملاخي نزعمت زخت حلفنا نبخانا معقوبا لنا نعفانا أملاخنا دقيمنا كبرن مسغانان وداسين أملقون يكون دابلنا سمتي أبو أبكي المخاكم بلات إنه خنا اللسن مدحينا ويتنا ودها يسوع كريستوس نصلي كم تزمهر كنا ونزوع كان بالمحبار أب سماء تنبر أبونا سمكاي قدس من قصتهم زافار كم تاب سماء يسكن المدر ما يكون نايلة تنجرنا لو محبنا نحن نزبدلنا خمس حدنا لم بدلنا مثلا لقلنا كاكوار إحنا نمبرنا فتنا يتزونا من قصتنا حيلين كبرنا زلالنا تكايم آمين قدس دنجل مريم لا قدس كبير ملا سلام سلام لك الله حساب كل دنجل بسم الله من خندق زي بيت السلام والسلام على بعد الصلاه استقلال تفلي حبرتي فرما صنكم بركم تسقى زي مسخي مودس بالكات يتنحدنا بقول تحمل حين يسوع محرت لمن امين صقا بركتنا ابلغنا بس كلاتكم زعم الله يكون برحمه الله يبارك امين جزاك الله سلسله عرفت السلام مزورجة من እግዚአብሔር تا مايكروفون قبل زي صرتي كونت نزلنا انتهى اكسترنال مايكروفون قالت قبل كم تقدر كاسبونير شو صبوا لنا حدي عايش بس من زي قرب حد شعانة مثلني أي بدولي مثلني استقال مثلا مو እግዚአብሔር ረዲእና እግዚአብሔር ድማ ሳብ ሰዓት ሓና ንስዩ ተሓይልን ጉልበት ዝሃበና እግዚአብሔር ነዚ መደብ እውን ከነቐፅሎ ዘኽእለና ዓቕምን ሓይልን ብዘይካ ንሱ ጀካ ይወላ ሓንቲ ኣይትገብሩ ስለ ዘለና ብጀካ ክንገብር ስለዘይንኽእል እዚ ዘኽእለና እግዚአብሔር እዚ ጀሚርና ዘለና ክሳብ ክስከ ክነብፅሖ ሓይሊ በቲ ሓይሊ ዝህበና ግዜ ረድአና እናተማፀና እግዚአብሔር በቲ ዝሃበ ጥበብ በቲ ምስትውዓ ዝሃበ ንሱ ዝሃበ ንሱ ምግላፅ ዝሃበ ንሱ ብጀካ ንሱ ክትግለፅ ኣይክእልን ፍልጠት እውን ናብ ሰባት ክበፅሕ ኣይክእልን እቲ ኩሉ ጎይታ ርእሲ ኩሉ ዝኾነ እግዚኣብሔር ክገልፀልኩም እሞ ነዚ ማቴዎስ ዝፀሓፎ ፅሑፍ ህዝብና ብዝርዳእ መንገዲ ክርዳእ ተብፅሑ እግዚኣብሔር መንፈስ ቅዱስ ኣብ ርእስኹም ተብዝሓልኩም እምነ እምበር ናብቲ ብቐጥታ ናብቲ ዝነበረና ናይ ወንጌል ማቴዎስ ምዕራፍ 3 ቁፅሪ 9 ናበፅሓ ነርና እግዚኣብሔር መንፈስ ቅዱስ ኣንቢባ ብለይ ከጅምሮ እየ ካብ ናብቲ እንታይ ተኣትወበና ኣብታ ቀዲምና ካብ ዝበልኩሞ ካብ ፈሪሳውያን ሰደቃውያን ብዙሓት ናብቲ ፍልጠት ክመፁ ምስ ረኣየ ግና በሎም ኣትሙልቲ ኣትማን ካብ ዝመፅእ ቁጣዓ ከም ትምልኹ መን ሓበሉ እምበር ንሳ ዝበቅሕ ረግቦም ኢልና ነርና ላቢልና ከዓ ብልብኹም ኣብርሃም ኣቦና ኣሎ ከም እትብሉ ኣይምስለኒ ንኣብርሃም ሲ ካብዛ ኣማን እዚ ውሉድ ከተንስኣሉ ንኣምላኽ ዝከኣሎ ለኩ ማለት ካብ ሕጂ ንሓፀናብቲ ጉንድኦም ተነቢሩ ኣሎ እምበር ጽቡቕ ፍረ ዘይፈሪ ዘበለ ኩልኦም ይቀረጽ ናብ ሓዊ ድማ ይደርበ ይብል ኣብዚ ኣብዛ ናይ ትሽዓተ ዘላ ጌር ክግለፃ ዝደሊ ዘለኹ ካብ ልብኹም ኣብርሃም ኣለና ትብል ንኣብርሃም ሲ ካብዚ ኣእማን እዚ ወለዶ እዚ ከተንስኣሉ ኣእማን ዝተባሃሉ መን እዮም እዚኣ ንፀብ ዝነግሩና እግዚአብሔር ኣምላኽ ይመስገን ካብታ ሸውዓተ ኣትሒዝና ቆልተይ ክነተኣሳስረን ካብኣ ክንጅምር ኢና ኣብዚ ቁፅሪ 9 ካብ ፈሪሳውያንን ካብ ሰዱቃውያንን ከዓ ብዙሓት ናብ ጥምቀቱ ክመፁ ምስ ረኣየ ግና በሎም ይብል ኣቶም ውሉድ ኣትማን እቲ ዝመፅእ ቁጣዓ ካብቲ ዝመፅእ ቁጣዓ ከም እትመልቁኸ መን ሓበረኩም ይብሎም ማለት እዩ ሕጂ ዝሓለፈ ቁርተይ ተንኪፍና ነርና እታ ውሉድ ኣትማን ትብል ስለምንታይ እዩ ውሉድ ኣትማን ኢሉ ፀውዒዎም ፀርፊ ዶ ይመስልኒ እዚ ጉዳይ እዚ ብዝብል ሕቶ ቀሪባ ነራ እዛ ኣርእስቲ እዚኣ ምናልባት ሽዑ ዘይተንከፍናያ ግን ኣብኡ ክልተ ጉጅለ ዓይነት ሰባት ኣለዉ ክልተ ጉጅለ ናይ ሰባት ኣለዉ ነቶም ፈሪሳውያንን
ሰድቃውያን ተባሂሎም ዝፅውዑ ማለት እዩ እንታወት እዮም እዞም ሰባት እዚኣቶም ክንርኢ ክንፍትን ኢና ማለት እዩ ቅድሞ ግን ነታ ንምንታይ ውሉድ ኣትማን ኢልዎም ንዝብል እውን ቁርተይ እንተተዛረብና ኣላ መተኣሳሰሪት ክትኮነና ንምንታይ ውሉድ ኣትማን ኢልዎም ከም ሽዑ ዝሓለፈ ሰሙን ዝተዛረብናሉ ውሉድ ባህሪ ናይ ወላዲኡ ከም ዝወርስ ወይ ከም ዝወስድ ኢና ንፈልጥ ማለት እዩ ብዛዕባ ውሉድ ናይ ክስ ናይ ሓደ ነገር ክብል ከለኻ ናቱ መንነት ናቱ ባህሪ ሒዝካ ክትርከብ ከለኻ ውሉድ ኣስተምህሮና ናይ ቅድስት ስላሴ እውን እንተኾነ ኣብቲ ናይ ጸሎት ሃይማኖት እንታይ ኢልና ኢና ንዛረብ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝኾነ ወይ ዝተረኽበ ኣምላኽ ዝተወልደ እምበር ዘይተፈጥረ ወይ ከዓኒ ዘይተገብረ ብመለኮቱ ከዓ ማዕረ ዝኾነ እናበልና ንጎይታና መድሓኒና ኢየሱስ ክርስቶስን ነቲ ኣምላኽነቱን እንእመነሉ ኣብ ጸሎት ሃይማኖት ሰፊሩ ብባህሪ ምስ ኣቦ ሓደ ስለ ዝኾነ ወልድ በዚ መንገዲ እዚ ውሉድ ኣቦ ከም ዝበሃል ወይ ካብኡ ከም ወልደ ኣብ ከም ዝበሃል ንርኢ ኢና ማለት እዩ ሕጂ ናብቲ ነዞም ሰባት እዚኣቶም ዝጥቀመሉ ዘሎ መግለፂ እንተርኢና ድማ ልክዕ ከምኡ ኤክስተንድ ክንገብሮ ንኽእል ኢና ወይ ከዓኒ ካብኡ ቀኢልና ክንርዳእሉ ንኽእል ነገር ኣሎ ውሉድ ኣትማን ሕጂ ዝተመን ዝበሃል ዘሎ ተመን ኮይኑ ከም መግለፂ ናይ ክፍኣት ክግለጽ ዝጀመረሉ ካብቲ ኣብ ገነት ኤደን ዝተፈጸመ ናይ ሓጢኣት መበቆል ከም ዝኾነ ኩላህና ንርድኦ ኢና ኣብኡ እንታይ ዝብል ኣሎ ካብ ኩሉ እንስሳ ሞሮር ከዓኒ ተመን እንታይ ዝኾነ ነበረ እዩ ዝብለና ዝጎረሐ ነበረ ሕጂ ጎራሕን ክፉእን መስሓቲ ዝኾነ ዓይነት ባህሪ ዘለዎ ጉርሒ ዝነበሩ ፍጥረት ከም ዝነበረ ዲያብሎስ ድማ ንዕኡ ተጠቂሙ ነዚ ውድቀት ከም ናብ ፍጥረት ሰብ ከም ዘምፀአ ድማ ንርኢ ማለት እዩ ሕጂ ካብቲ እዋን እቲ ተመን እውን ተረጊሙ ናይ መርገም ምሳሌ ኮይኑ ድማ ብዝተፈላለየ መንገዲ እንዳተገልፀሎም ሕጂ ነዞም ሰባት እዚኣቶም ውሉድ ተመን ክብሎም ከሎ ናይቲ መስሓቲ ዝኾነ ፍጥረት ባህሪ ብምልባሶ ዓንቃፊ ዝኾነ መስሓቲ ዝኾነ ጉርሒ ዘለዎ ክፍኣት ዘለዎ ባህሪ ዝተላበሱ ሰባት ምዃኖም ንምግላጽ ዝጥቀመሉ ዘሎ ኮይኑ ኢና ንረኽቦም እዞም ፈሪሳውያን ኣብ ብዙሕ ቦታታት ከድኩም ተሪኢኹሞ ንክርስቶስ ከመይ ገይሮም ከም ዝጠልፍዎ ለይትን መዓልትን ድቃስ ዘይብሎም እዮም ዝሓድሩ ነይሮም ማለት እዩ ካብታ ቀዳመይቲ ስብከት ዝጀመረላ ሰዓት ጀሚሮም ስጋብታ ናይ መወዳእታ ብሞት ወይ ናብ መስቀል ስጋብ ዝሰቕልዎ ድቃስ ኣይነበሮምን ሕሉፍ ሓሊፎም በቃ ኣብቲ ዝገብርዎ ጉባኤታት ምኽሮም ብዛዕባ ነይሩ መዓስ ይኹን ሰብ ከይለዓለና ኣብ ኢድ ናይቶም ሮማውያን ሄሮድሳውያን እንኮላ እንተውዲቕናዮ ተሓባቢርና እሳቶም ሓጊዞምና ክነጥፍኦ ንኽእል ኢና ጌትሪድ ክንገብሮ ንኽእል ኢና ኢሎም ክጠልፍዎ ብብዙሕ መንገዲ መፅኦም ማለት እዩ ሓደ እዋን ቀረፅ ንመንግስቲ ሮማ ንቄሳርሲ ምኽፋል ይግባእ ድዩ ኢሎም ክጠልፍዎ ብዘረባ ከም ዝመፁ ወይ ልኡኽ መልእኽተኛታት ከም ዝሰደዱ ነንብብ ኢና ጎይታ ድማ እንታይ ኢልና ክፍኣቶም ጉርሖም ርእዩ ነቲ ሳንቲም ወይ ነቲ ናይ ቀረፅ መኽፈሊ ሰልዲ ኣምፁለይ ኣርኢኒ ኢሉ ሂቦሞ እዚ ምስሉን ፅሕፈቱን ናይ መን እዩ ኢሉ ድማ ሓቲትዎም ንሳቶም ድማ እንታይ ኢሎሞ እዚ ናይ ቄሳር እዩ ኣብኡ ዘሎ ስእሊ ናይ ቄሳር እዩ እቲ ዕላማ ግን እንታይ ነይራ ገለ ክፉእ ነገር ብዛዕባ ሮማውያን ክዛረብ እሞኒ
እቶም ሮማውያን ድማኒ በዓላቶም እዚ ንመንግስቲ ኣስጋእ ዝኾነ ሰብ እዩ ኣንጻር መንግስቲ ይዛረባሎ ኢሎም ጠቂኖም በዓላቶም ብኢዳ ዙር ከቕትልዎ ወይ ከዓኒ ከጥቅዕዎ ስለ ዝፈተኑ ማለት እዩ ኣብ መወዳእታ ድማ ተሓባቢሮም ምስ ሄሮድሳውያንን ሰዱቃውያን ፈሪሳውያን ቶም ናይ መንፈሳዊ ዝኾነ መራሕቲ ከም ዝሰቐልዎ ንጎይታና ኢና ንርኢ ስለዚ ውሉዳት ማን ምባል ማለት እንታይ እዩ እቲ ባህሪ ናይቲ ተመን ናይቲ ዝተረግመ ተመን ናይ ክፍኣትን ናይ ምስሓትን ባህሪ ዝተላበሰ ሰብ እዚ ሰባት መንባሮም ንምምልካት ማለት እዩ ንዝኾነ ግን ኣብ መንጎ እዞም ክልተ ጉጅለ እንታይ ይፍልልይ ዘሎ መን እዮም ዝበሃሉ እዞም ፈሪሳውያን ካብቶም ሰዱቃውያን ብምንታይ እዮም ዝፍለዩ እንተልና እቶም ፈሪሳውያን ዝበሃሉ ክልቲኣቶም ናይ ሃይማኖት መራሕቲ ናይ ኣይሁድ ከም ዝነበሩ ኢና ንርኢ ማለት እዩ ክልቲኣቶም መራሕቲ ናይ ኣይሁድ ሃይማኖት ከም ዝነበሩ ኢና ንርኢ ግን ኣብ መንጎ ፈሪሳውያን ኣብ መንጎ ሰዱቃውያን ዘሎ ፍልልይ እንታይ እዩ እቶም ፈሪሳውያን ኣዝዮም ኣብ ሕግን ኣብ ስርዓትን ዝግደሱ ብጀካቲ ሙሴ ዝሃቦም ሕጊ ድማኒ ንዕኡ ንመብረሂ ኢሎም ንኻልእ ኢሎም ዝወሰኽዎ ናይ ሰብ ሕግታት ድማ ብጣዕሚ ብዙሕ ዝኾነ ሕግታት ዝኽተሉ ኣይትጥዓም ኣይትተንክፍ ዝኾነ ዓይነት ትሕዝቶ ዘለዎ ብዙሕ ዝኾነ ዓይነት ስርዓት ሰብ እንኮላይ ዝተሓወሶ መንፈሳዊ ስርዓታት ወይ ስጋዊ ስርዓታት ዝተሓወሶ ናይ እምነት መንገዲ ከም ዝነበሮም ኢና ንርኢ ማለት እዩ ሰባት ነቲ ሕጊ ምእንቲ ከየፍርሱ ኢሎም ኣብ ከባቢ ናይቲ ሙሴ ዝኣዘዞ ትእዛዝ ብዙሕ ስርዓታት ወሲኾም ዝምርሑ ሰባት እዮም ነይሮም እዚ ድማኒ ነቲ ህዝቢ ከምቲ ጎይታ ኢልዎ ዘሎ ከቢድ ጾር ኮይንዎ ከም ዝነበረ ምሽካሙ ዘይክእል ኣዝዩ ከቢድ ዝኾነ ጾር የሰክምዎ ከም ዝነበሩ እቶም ፈሪሳውያን ይገልጸልና ማለት እዩ እቲ ዋና ናታቶም መምርሒ እንታይ እዩ ሰብ በቲ ሕጊ ኣምላኽ እንዳፈጸመ ናብ ኣምላኽ ክመጽእ ርእሱ ከቐድስ ወይ ከዓኒ ከድሕን ምእንቲ እዚ ነዘን ክገብር ኣለዎ ዝብል ስነ ሓሳብ እዩ ኣብቲ ማእኸል ናይቲ እምነቶም ብዙሓት ኣብ መጽሓፍ ቅዱስና ካብ ጉጅለ ፈሪሳውያን ከም ዝነበሩ ንፈልጦም ከም በዓል ኒቆዲሞስ ዝኣመሰሉ ካብቶም ንጎይታ ዳሕራይ ዝቐበረ ማለት እዩ ዝገነዘን ዝቐበረን ጳውሎስ እውን ኣብ ትሕቲ ገማሊኤል ኮይኑ ክመሃር ከሎ ፈሪሳዊ ከም ዝነበረ ባዕሉ ተኣሚንሎ ማለት እዩ ብዙሓት ግን ኣብቲ ሕጊ ንዝተወሰኸ ወግዒ ናይቶም ኣቦታት እናኽበሩ ነቲ መንፈስ እቲ ሕጊ ዝጠልቦ መንፈስ ግን ማለት ፍርድን እምነትን ምሕረትን ረሲዖም ጥረ ነቲ ሕጊ ኣብ እቲ ዝተሓዝ ወይ ከዓኒ እንታይ ትበልዕ እንታይ ትሰጥዕ ዓይነት ነገር እምበር ኣብቲ መንፈሳዊ ዝኾነ ትርጉሙ ከየድሃቡ ነቲ ሕጊ ጥራሕ እናተኸተሉ ዝኸዱ ሰባት እዮም ነይሮም ማለት እዩ ሕጂ በዚ ምክንያት ጎይታ ደጋጊሙ ክወቕሶም ንሪኦ ብፍላይ ኣብ ማቴዎስ 23 ትኬድኩም አንብቦ ብዛዕባ ፈሪሳውያን እንታይ ዓይነት ባህሪ ከም ዝነበሮም ጎይታ ኣብኡ ብዝርዝር ገሊፅዎ ኣሎ ሙሉእ ምዕራፍ ማለት እዩ ይወቕሶም ከም ዝነበሩ ኣቱም ጉቡዛት ጸሓፍትን ፈሪሳውያንን እንዳበለ ማለት እዩ ክርስቶስ ኣብ ዝነበረሉ እዋን ኣብቲ ናይ እቶም ፈሪሳውያን ተባሂሎም እቶም መራሕቲ እምነት ተባሂሎም ዝፍለጡ ገለ 6,000 ዝኾኑ ፈሪሳውያን ከም ዝነበሩ ኣብቲ ገለ ናይ ታሪክ ጽሑፋት ንረኽቦ ነገር ኣሎ ማለት እዩ ካብቲ ዝነበሮም ጥቕሚ ናይ ምእካብ ካብቲ ህዝቢ ዝተላዕለ እውን ኣዝዮም ሃብታማት መራሕቲ ናይቲ ቤት ጸሎት ዝኾኑ ሰባት ከም ዝነበሩ እውን ንርኢ ኢና ብፍላይ ምስ ሰዱቃውያን ዝፈላለዩ ካልእ ነገር ድማ ብዛዕባ ህልውና መናፍስቲ ብዛዕባ ትንሳኤ ሙታት ከምኡ ዝኣመሰለ ነገር ዝኣምኑ ከም ዝነበሩ ንርኢ ኢና ማለት እዩ ብፍላይ ኣብቲ ሓዋርያ ጳውሎስ ኣብ ግብረ ሐዋርያት 23 መጻረኽ ከሎ ኣብ ማእከሎም ምፍልላይ ዘምጽእ ሓደ ዘረባ ምስተዛረበ ክልቲኣቶም ዝተባእሱሉ ነገር ነይሩ ማለት እዩ ትንሳኤ ሙታን ኣመኒ ኣነ ምስ በለ እቶም ፈሪሳውያን ኣብ ልዕሊ ሰዱቃውያን ከም ዝተላዕሉ ንርኢ ማለት እዩ
ክርስቶስ ንምቕታል ዝመኸሩ ብቐዳምነት እዞም ሰባት እዚኣቶም እዮም ምክንያቱ ነቲ ሕጎም ብቐጥታ ዘፍርስ ዘሎ ኮይኑ ዝተሰምዖም ሰባት እዚኣቶም እውን ስለ ዝነበሩ ማለት እዩ እቶም ሰድቃውያን ዝበሃሉ እዚኦም ናይ እምነት መራሕቲ ኮይኖም ብጀካቲ ሙሴ ዝሃበና ነገር ካልእ ክንውስኽ የብልናን ኢሎም ኣብታ ናይ ሙሴ ሕጊ ተወሲኖም ዝኸዱ ብጀካ ነተን ሓሙሽተ ናይ ኦሪት መፅሓፍቲ ንኻልእ ከኣምኑ ፈቃደኛታት ዘይኮኑ መራሕቲ እዮም ማለት እዩ እዚኣቶም ንሕና ክሊን ኮይና ካልእ ማለት ከይወስኽና ሙሴ ዝኣዘዘና ንግበር ካልእ ምውሳኽ ኣይድልን እዩ ዝበሉ ኣብ ኦሪት ዝነብሩ ሰባት እዮም ካብቲ ዘገርም ግን እሱ እናገበሩ ከሎ እቲ ተስፈኦም ሕጂ እንታይ እዩ እታ ስርዓት ናይ ቤት መቅደስን ምስቲ ናይ ቤት መቅደስ ስርዓት ብምፍፃም ዝርከብ ምድራዊ በረኸት ጥራሕ እዮም እምነቶም ነይራ ማለት ኣብዛ ምድሪ እዚኣ እቲ እግዚኣብሔር ዝሃበና ስርዓት እናተኸተልና እንዳተባረኽና ክነብር ዝብል ተስፈኦም ምድራዊ ካብ ሓሊፉ ወላ ሓንቲ ዘይብሎም ሰባት እዮም ነይሮም ካብዚ ዝተላዕለ ብዛዕባ ትንሳኤ ሙታን ይኹን ብዛዕባ ህልውና ናይ መናፍስቲ ምንም ኣይኣምኑን ከም ዝነበሩ እውን ተገሊጹሎ ማለት እዩ ኣብቲ ናይ ስደት ግን ምስቶም ፈሪሳውያን እውን ሓቢሮም ንሃዋርያት ይኹን ንክርስቶስ እውን ከም ዘሳደዱ እውን ንርኢና ማለት እዩ ጎይታ ነዞም ክልተ ጉጅለታት እዚኣቶም ካብዚኦም ተጠንቀቑ እንዳበለ ንክልቲኦም ነቶም ደቂ መዛሙርቱ ተጠንቀቑሎም ብዛዕባ ትምህርቲ ናይ ካብ ትምህርቲ ፈሪሳውያንን ሰዱቃውያን ተጠንቀቑ እንዳበለ የጠንቅቕ ከም ዝነበረ ድማ ንርኢ ምክንያቱ ናይ ክልቲኣቶም ትምህርቲ ናይ ክልቲኣቶም እምነት እቲ ኣተሓሕዛብ ብፍላይ ነቲ መንፈስ ናይቲ ሕጊ ሙሴ ዝሃቦ ገዲፎም ናብ ሕግን ስርዓትን ጥራሕ ምድሃቦም ናብቲ ጥረ ቃል ምድሃቦም ንጎይታ ዘዕግብ ስለ ዘይነበረ እቶም ናቱ ደቀ መዛሙርቲ በዚ ነገር እዚ ከይልከፉ ይጥንቀቐሎም ከም ዝነበረ ኢና ንርኢ ማለት እዩ ሕጂ እዚ ካበልናቶም ብዛዕባቶም ክልተ ጉጅለ ጎይታ እንታይ ዝብል ዘሎ ብዛ ስዒቡ ዘሎ ጥቕሲ ንንስሓ ዝበቅዕ ፍረ ግበሩ ዝብል ሓሳባት ሂብና ኣሎ ማለት ወይ ከዓኒ ንንስሓ ዝበቅዕ ፍረ ግበሩ ንንስሓ ዝበቅዕ ፍረ ግበሩ ሕጂ እዚኣ ቃል እዚኣ ብጣዕሚ ኣገዳሲት እያ ብክልተ ነገር ክንሪኣ ንኽእል ኢና ማለት እዩ ነቶም ናብ ንስሓ ዝመፁ ዘለው ሰባትን ነቶም ዝተነስሑ ሰባትን ትምልከት እያ ማለት እዩ ክመፁ ከለው ንንስሓ ዝኸውን ግብሪ ግበሩ ኢልና ኣሎ ሕጂ ንንስሓ ዝኸውን ዝበቅዕ ግብሪ ከመይ ገይሩ ሰብ ክገብር ዝኽእል ናብ ንስሓ ክመፅእ ከሎ እንተኢልና ዝሓለፈ እዋን ተናኺፍናያ ነርና ኢና እቲ ኣምላኽ ዝቕበሎ ንስሓ እቲ ካብ ዝተጣዕሰ ልቢ ዝመፅእ ለውጢ ናይ ኣተሓሳስባ እዩ ማለት እዩ ብዛዕባ ሓጢኣት ዘለካ ኣተሓሳስባ ትገብሮ ለውጢ ስለ ዝኾነ እዞም ሰባት እዚኣቶም ኣብ ቅድሚ እግዚኣብሔር ቅቡል ዝኾነ ንስሓ ክኾነሎም እንተኮይኑ ንንስሓ ዝኸውን ግብሪ ክህልዎም ክኽእል ኣለዎ ወይ ከዓኒ ንንስሓ ዝበቅዕ ልቢ ክህልዎም ኣለዎ ፈሪሳውያን እንታይ ኢሎሞ ንጎይታናን መድሐና የሱስ ክርስቶስ ሓደ እዋን መንግስቲ ኣምላኽ ክንወርስ ወይ ከዓኒ ናይ ዘለኣለም ህይወት ምእንቲ ክንወርስ እንታይ ሰናይ ግብሪ ንግበር ምስ በሎም እንታይ ዝበሎም ሽዑ በቲ ንሱ ዝለኣኾ It's 2 o'clock. በቲ ንሱ ዝለኣኾ ወዱ ክትኣምኑ ኢሉ ገሊፅሎም ኣሎ ማለት እዩ ሐዋርያ ጳውሎስ ነቶም ናብኡ ዝመፁ ዝነበሩ ሰባት የሬታ ሐዋርያ ጴጥሮስ ተቀዳማይ ስብከት ናይ ግብረ ሐዋርያት ከድና እንተርኢና ሓደ ዝለመሰ ሰብኣይ ምስ ፈወሱ ብዙሓት ተገሪሞም በቲ ነገርቲ ናባታቶም ዕጉግ ኣብ ዝበልሉ እዋን ኣብቲ ምዕራፍ 3 ቁፅሪ 19 ኣቢሉ ከምዚ ኢልዎም ነይሩ ሕጂ ድማ ኣሕዋተይ ከምቶም መራሕትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ ኣምላኽ ግና እቲ መሲሑ መከራ ክቕበል ከም ዘለዎ ኣቐዲሙ ብኣፍ ኩሎም ነቢያት ከም ዝተዛረበ
كمو فتصمو حجي سوعلو امبار حتياتكم كدم سسلكم امبار انتاي حتياتكم كدم سسلكم كاب قص እግዚአብሔር ካ زمن محرت زمن محداس ምእንቲ ክመጸልኩም ነቲ ቅድም ናኻትኩም እተሓርየ መሲሕ ከኣ ንሱ ኢየሱስ ምእንቲ ክስደደልኩም ተነስሑን ተመለሱን ይብሎም ማለት እዩ እግዚአብሔር ይመስገን ነቲ ዝተፈወሰ ሰብኣይ ብስቡ ብምእማን ከኣኒ ነሰብኣይ ዝጥዕና ሂባቶላ ኢሉ ክገልጽ ድሕሪ ምጽንሑ እንታይ ንግበር ዝኾነ ዓይነት ሕቶ ምስ መጸት ተነስሑ እታ እግዚአብሔር አምላኽ ዝቅበላ ንስሓ ግን እታ ሓቀኛ ዝኾነት ናይ ልብ ለውጢ ካብ ሓቀኛ ዝኾነት ጣዕሳ ዝመጸት ምምላስ ወይ ከኣኒ ናይ ሓሳብ ለውጢ ብዛዕባ ሓጢኣትካ ምግባር ስለ ዝኾነት ንንስሓ ዝበቅዕ ግብሪ እቲ ውሽጣዊ አምላኽ ንሓቅሲ ኣብ ምንታይ ዝደለየ ኢልና ኣሎ ኣብ ልቢ እግዚአብሔር ሲ ንሓቂ ኣብ ኣፍካ ይኮነን ኣብ ካል ኣካላዊ ዝኾነ ኣቃውማኻ ይኮነን ኣብ ምንታይ ዝደልዮ እግዚአብሔር ኣብ ልቢ ወይ ኣብቲ ውሽጢ ዝደልዮ ንሓቂ ኣብ ውሽጢ ስለ ዝደልዮ ንእግዚአብሔር ክንጥብሮ ስለ ዘይንኽእል ሓቀኛ ዝኾነ ንስሓ ዲና ኣቲና ናብታ ልብና ኣዘላ ነቲ ሓጢኣት ከምቲ ኣምላኽ ዝሪኦ ርኢና ክንጸልኦን ተኽኢልና ኣብ ቅድሚ እግዚአብሔር አምላኽ ዝበደልናዮ በደል ንኣምላኽ ዘቁሰልናዮ ቁስሊ ሓጢኣት ክገብር ከሎ ሰብ ንክርስቶስ ኣብቲ ናቱ ቁስሊ ከም ጨው ዝንስንስ ዘሎ ወይ ከኣኒ ከም ከርበ ወይ ከምቲ መፂት ዘስተዩ ሰባት ከምኡ የስቲ ከም ዘሎ እንተተረዲእዎ ንጎይታ ክሳብ ክንደይ ብሽንካር ከም ሸንክሮ ዘሎ ከም ሓድሽ እንተተረዲእዎ ክንሳሕ ይኽእል እዩ ንእግዚአብሔር አምላኽ ድማኒ ባህ ዘብል ንስሓ ክኸውን ይኽእል እዩ ብዛዕባ ዳዊት ኩላህና ከም ንፈልጦ እቲ ሓቀኛ ንስሓ ካብ ዝተነስሑ ሰባት ሓደ ኣቦና ንጉስ ዘማራይ ዳዊት እዩ ሓጢኣት ምስ ገበረ እሞ ከዓኒ ሰበይቲ ሰብኣይ ዓሚፁ ንሰብኣያ እውን ኣብ ኩናት እትዩ ከም ዝቕተል ገይሩ ካበር ኣብ ገይረየ ኢሉ ኸይድ ምስ ሓሰበ እሞ እግዚአብሔር ድማ ምስ ነቐፎ ብነቢናታን ገይሩ ድሕራይ ምስ ተረኣዮ እቲ ምረት ወይ ከዓ እቲ ክብደት ናይቲ ሓጢኣቱ እንታይ ዝገበረ ጠፋእኩ ኢሉ ኣብ ቅድሚ እግዚአብሔር ኣዝዩ ዓብ ዝኾነ ብኽያት ወይ ከዓኒ ናይ ንስሓ ጣዕሳ ከም ዝተጣዕሰ እሞ እግዚአብሔር ድማ ኣይትመውትን ኢኻ ኢሉ ንስሕኡ ከም ዝተቐበለሉ ይገልጸልና ማለት እዩ ስለዚ እቲ እግዚአብሔር ዝቕበሎ ንንስሓ ዝበቅዕ ግብሪ ቅድሚ ንስሓ እቲ ሓቀኛ ዝኾነ ጣዕሳ ዘለዎ ልቢ ክኸውን ከሎ ድሕሪ ንስሓ ንንስሓ ዝበቅዕ ግብሪ ማለት ድማ እንታይ ማለት እዩ ካብቲ ዝተነስሐ ልቢ ሰናይ ፍረ ዘለዎ ህይወት ክመጽእ ከም ዘለዎ ክርከብ ከም ዘለዎ ናይ ዝተነስሐ ሰብ ኣካይዳ እግዚአብሔር ከም ዝጽበ እዩ እንተተነስሒካ ምስቲ ጉንዲ ወይኒ ዝኾነ ክርስቶስ እንተተጣቢቕካ ካብኡ ዝምንጩ ፍረታት ድማኒ ሰናይ ዝኾነ ፍረ ስለ ኮይኑ ክርከብ ዘለዎ ንዕኡ እዩ ዘመልክተና ዘሎ ማለት እዩ ስለዚ ንንስሓ ዝበቅዕ ፍረ ማለት ሰናይ ዝኾነ ግብርታት ክንገብር እዩ ማለት እዩ እዚ ሕጂ ካልኣይ ናይ ብሓቂ ንስሓ ዝተነስሐ ሰብ ክህልዎ ዝግባእ ነገራት ዘመልክተና ኢና ኢልና ዘለና ንምሳሌ ንኣብነት ሓደ ሰራቂ ዝነበረ ሰብ ተነሲሑ እሞ ናይ ሰባት ገንዘብ እንዳወሰደ እናመንጠለ ዝናበረ ተነይሩ ንንስሓ ዝበቅዕ ግብሪ እንተ ክገብር ኮይኑ እንታይ ክገብር ዘለዎ ነቲ ዝወሰዶ መምላስ ጥራሕ ዘይኮነሲ ካብቲ ዘለዎ ኸማን እንታይ ክገብር ክኽእል ኣለዎ ማለት እዩ ከም ማቐል ክጅምር ክኽእል ኣለዎ እቲ ሓቀኛ ዝኾነ ንስሓ እዚ እዩ ናይ ሓቀኛ ዝኾነ ንስሓ ኣርኣያና ኮይኑ ተረኺቡ ዘሎ ኣብ መጽሓፍ ቅዱስና ዘኬዎስ ዝበሃል ሰብኣይ ኣለና ማለት እዩ ብዛዕባ እቲ ሓፂር ሰብኣይ ትዝክርዎ ተኾንኩም ጎይታ እንዳምሃረ ከሎ ክሪኦ ካብ ዝነበሮ ህንጢነት ዝተለዓለ እሞ ከዓ እቲ ሕፅሩ ከዓኒ ኣብ ማእከል ሰብ ኣትዩ ክጥምት ምስቲ ብዝሒ ሰብ
ስለዚህ ዝነበረ ሓደ እዋን ተበላሒቱ እንታይ ኢሉ ጥበበኛ ይኮን ኣብ ዳዕሮ ሰው እዚ ጥበበኛ ኣብ ዳዕሮ ኣብቲ ዳዕሮ ወይ ከዓኒ ኣብ ሳግላ ሓንቲ ካብተን ዓበይቲ ኣእዋማት እያ ናብኣ ተሰቂሉ ማለት እዩ ብላዕሊ ኮይኑ ሽዑኡ እንታይ ገይርዎ ንክርስቶስ ርእይዎ ዝገርመኩም ጎይታናን መድሓኒና ኢየሱስ ክርስቶስ ቅድሚ ናብዚኣ ምምፀኢ ግን ኣብኡ ከለኹ ንእሽተይ ብዛዕባ እዚኣ ደስ ዝብለኒ ነገር ኣሎ ክዛረብ ያኮን ሓዋይ ኣፍቅደለይ እዚ ሰብኣይ እዚ ብጣዕሚ በልሓተኛ ዝኾነ ሰብኣይ ከምዚ ዲያቆን ዝበሎ ብልሓተኛ ኣብ ሳግላ ተሰቂሉ ንክርስቶስ ከምኡ ክገብር ከሎ ግን ሳግላ በሪኽ ስለ ዝኾነ ጥራሕ ኣይኮነን ኣብ ሳግላ ተሰቂሉ እዛ ሳግላ እዚኣ ካብተን ኣብቲ ሃገር ዝነበራ ሳግላታት ሓንቲ እያ ማለት እዩ ብዙሕ ሳግላታት ከም ዝነበረ ንፈልጥ ኢና ስለምንታይ እዛ ሳግላ እዚኣ ተመሪፃ እዚ ዝተሰቕላሱ ኣብ ጎደና ትሱ ዝኸላ ስለ ዝነበረ ትኽክል ሕጂ እቲኣ ክነስተንትና ከለና ንእሽተይ መንገድና ዝደልያ ብጣዕሚ ደስ ስለትብለኒ እያ ኣብ ሳግላ ተረኽበት ኢሉ ኣይኮን ናብ ዝኾነ ሳግላ ተሰቂሉ ኣጣይቁ እዩ ማለት እዩ በየነ ዝሓልፍ ክርስቶስ በቲ ዝሓልፈሉ ጎደና ኣስተብሂሉ ኣብቲ ጎደና ዘላ በራኽ ወይ ከዓ ዓባይ ሳግላ ክድይበላ ዝኽእል መሪፁ እዩ ናብኣ ተሰቂሉ ሕጂ ሳግላ ተረኽበ ኢልካ ስኢልካ ኣብ ዝኾነ ሳግላ ዘይኮነስ ኣብቲ ክርስቶስ ዝጓዓዘሉ ኣብ መንገዲ ክርስቶስ ዘሎ ሳግላ ምስቃል እዩ ናብዚ ንክርስቶስ ምጥማት ምርኣይ ኣብቂዕዎ ኢና ንብል ዘላ ማለት እዩ ኣብ ቃል እግዚኣብሔር እንታይ ይብለና ሲ ነቶም ኣብ መንገድኻ ዝፅበዩኻሲ ትቀባበሎም ኢሉ ነቶም ኣብ መንገድኻ እንታይ ትገብሩኻ ዝፅበዩኻ እንታይ ትገብሮ ትቀባበሎም ብጣዕሚ ዘገርም ጎይታ ድማ ነዚ ዘኬዎስ ዝበሃል ሰብኣይ ኣብታ ሳግላ ኣብታ መንገዱ ኮይኑ ስለ ዝተፀበዮ እንታይ ገይርዎ ተቐባቢልዎ ኣብታ ቦታ ምስ በፅሐ ንላዕልን ካዕርን ኣቢሉ ስኸኣኒ ፊት ንፊት ዕንቶም ተጋጢመን ዘኬዎስ ሎማዓንቲ በዚ ዝገበርካዮ ናይ እምነት ስጉምቲ ኣብ ቤትካ ክውዕል ይግባኣኒ እሞኒ ቀልጢፍካ ውረድ ምስ በሎ ከመይ ገይሩ ከም ዝወረደ እግዚኣብሔር ይፈልጥ በታ ሓጓስ ልቡ ከም ክሳብ ዝነቱ ቤት ገይሩ ከም ዝኸውን ይሓስብ ማለት እዩ ተቀላጢፉ ድማ ናብ ገዝኡ ከይዱ ሕጂ እቲ ናይ ብሓቂ ንስሓ ናብ ክርስቶስ ናብ ልቡ ዝኣተወ ሰብ እንታይ ዝበለ ንስሓ ከም ዝገብር ድማኒ ብግብሪ ኣርእና ማለት እዩ ከምዚ ክትገብር ኣለካ ዝብል ነገር ጎይታ ኣይተዛረቦን ባዕሉ እቲ ናይ ክርስቶስ ህልውና ኣብ ቤቱ እቲ ሓጢኣቱን ነቲ ዝገበሮ ዝነብሮ ናብራን ኩሉ ምስ ረኣዮ ፍርቂ ጥሪተይ ንድኻታትህ ንዝዓመፅክዎ ዘበለ ከዓኒ እንታይ ክገብር እየ 4 ዕፅፊ ገይረ ክፈዲእ ኢሉ ሽዑ ክንሳሕ ከሎ እዚ ሰብ እዚ በቲ ስርሑ እንታይ እዩ ነይሩ እዩ ዝብለና ቃል እግዚኣብሔር ሓለቓ ናይ መን ናይ ተገውቲ ናይቶም ቅረፅ ዘኽፍሉ ሰባት ሓለቆኦም ካቦ ሕጂ እቶም ተራ ቀረፅቲ ከማንሲ ኣዝዮም ሃብታማት እዮም ነይሮም ሕጂ ብሓፈሻስ ከምዚ በዝኒ ዓድና ዘሎ እንተሪናኻስ ከምዞም ሰባት ዝሸጡ ዘለው ከምዚ ንሲና ክኸዱ ከለው ዘፍልዎ ገንዘብ ዘዋፍሩ እዮም ካብቶም ዘዋፍሩ ሓደ እዚ ምክንያቱ ክሰርሑ እንተኮይኖም ኣብታ ስራሕ ኩሉ ሰብኣይ ረኽባን እታ ስራሕ ማለት እዩ ንዓኻ ክትረኽባ ኮኔክሽን ክህልወካ ኣሎ ኣብኣ ክትሰርቫይቭ ክትገብር ክትቅፅል ተኾንካ ከዓኒ ነቲ ካቦኻ እንዳፍተኻ ዝኸውን ማለት እዩ ስለዚ እዚ ሰብ እዚ ሓለፋ ኩሎም እቶም ተራ ዝኾኑ ቀረፅ ዘኽፍሉ ሰባት ሃብታም ክኸውን ዘሎ ተኽእሎ ኣዝዩ ዓብዪ ማለት እዩ ስለዚ ጎይታ ምስ ኣተወ እቲ ሂወቱ ምስ ተረኣዮ ግን እዚ ናብራ እዚ ገዲፉ ናብ ምንታይ ክኸይድ ከሎ እያ ንርኢ እንዳ መንጠለ ዝነብር ሰብ
كم جمر حجة تحكينا ننسحة زبكع جبري دحر نسحة أنفتك غيرو اتخال اتتجورز نبر كذا يكونس نعوز خحس نجار دماني نام مجبار زلوت أكا خمس خوانا دما أبزي نستفهر علينا مالتي أشي زي ناي نيكاديموس بناي زكيوس لوكاس 10 ناي معرف 10 خاب حادث قام 10 زلا تاريخيا كتنبوات غوليهم مالتي كتاب دحرو زلا حسابتا نحنا دق ابراهامينا تبل زلا حسابيا تخون زلا اذا دق ابراهامينا تبل قال ابو زحبوتا تطقيمهم لالو نحنا دق ابراهامينا زبل ممكح زتقوملو نغري مالتي بتي نابراهامن نزرؤون زتنغره تسفا بو نامينا كاب زبل يغن بجبراو زخونه منقد زوم سبازياتهم دك ابراهام كم زي يكونوا بجبري بتي نحق نئمنت غداي دك ابراهام كم زي يكونوا غويتا كبدهم كله تشالنج غبرهم كلنا عند ابتي ناي وانجيل كفتات مالتي مغنياتو بسغا كاب ابراهام سلازتولد طرح سب ود ابراهام كوينو ايركبني مالتي اتزيستو علو نغير انتايو ود ابراهام مغانت ناي امنتن ناي تسفان نجر امبر تبسغا مولاد طرحسي ود ابراهام كم زي غبركا كاب اسماعيل ون كمهارو بزحات كاب قاطرا تبهال سبيتي دحري سارا زتواس سبيتي ون زتولد بزحات زر لون ابراهام الزرئي بسغا طرح نيرو تزخون اساتون كومو كبلو زخولو نجر علوهم ግን እቲ እግዚአብሔር ዝፈልጦ ወደ አብርሃም እቲ ወድ ተስፋ እቲ ወድ እምነት እቲ ናይ አብርሃም እምነት ሒዙ ዝቅጽል ሰብምበር እቲ ብዘርኢ በዓለት ካብኡ ስለዝተፈጥረ ጥራሕ ኣይኮነን ሐዋርያ ጳውሎስ እንታይ ኣሎ እቲ ብውሽጡ አይሁዳዊ ንሱ እዩ እቲ ናይ ሓቂ አይሁዳዊ እምበር ብዝረአ ስለዝተገዘርካ ወይ ከዓ ናይ ግዝረት ስራሕ ስለዝሐለኻ ጥራሕ ود ابراهام كو كاي تركبني خايلو ام معرف 4 بملو خايلكم تاريخهم بملأت نيرومي نزوم سبات زياتهم بدي هو مالو حجنا ابتنا يا امان غداي كن كيد كابزي امان زي نا ابراهام ولد كتنسال لي كالوي يلوام غويتا املاح كمتنا اداب كاب حمد زفطرهم خاني حجي سبات كاب امان كجبر ايو مالتو ايكونا يوحنس طرح زي كونه كريستوس ون كابا امان كزمرو كم كغبروم كم زخونه كريستوس ابتي ناي هوسانا غزي ون تزاريبلو امان زمسل زلو كم زي دياقونا حوي من يوم يلو كحتنا صنحه ازو امان زمسل زلو اتوم باغزيابير زي امنو احزاب اتوم ترير زخونه بتري حجي امني بتري زغلص እግዚአብሔር አምላክ ተመስገነ ይሁን امين ايش حنت درسكي اوكي لكي اذا كزارو صنحو بزعوا ناي زكيوس اصلا بلايو ناي حواريا بطرس اندحر تملكتنا بنسحه الى እግዚአብሔር استمرسل منجدي بلبس تتعصل منجدي زنبره بديليو انت مسايز بالعسته انت زي بالعزستين مستمسايز سوعزه بديليو خبل بقى في كل كله الى نعزب مالك اقدمو زولو نخي ترف جن السخاسي ثلاثه يزخت دهروق منقاو ثلاثه يزخت كرنيا زولو ايفوتني النيرو امو داتا جن كابلو بوبوين الكسين بيروس ستا فرغبورو تبل تطبق خنا فرغبور تبل يعني حساب المدوسني صبات واسيكالا غير مسجد حراي نبتا امني يا ريتا بزي دمصي ناي كل عسل لازم تصدني امو يا ريتا غور لي حجنا نبتا ناي امان غداي كنملس حجتي امان زبحال زلو اب حسكيل تايللو حدش لب خبكم حدش منفس عواخاتكم كحدر يزبولو قال الله ناي امن لبي
أوصي نايس قالبي ده قبل لكم إيه كاتوا لكم حج انتايو ابن زبل قال نتي ترير ويكان السنس زي يقولوا كابتي ناي زيابهير هواسات ويكا السنس مقبار وزع زخونه مالتي إذا حجينا نتوم ناي أحزاب هلونا ويكا كاب أملاخن كابتي تسفان وزع نزنبرو دك آدم زوكل مجلسي مالتي نتوم بو زي عملوا زنبرو كاب عائلة إسرائيل وزع زنبره حزب مالتي نا أبراهام سي كاب زا أمان انتح قبرو ليو ولد كتنسأل لي اتبئم حجي انتاينا نرزلنا دك أبراهامين اندابلكم نفسكم هاي تعشو اكزيابير أملاخ كاب أمان كمان صح قبر يخليو ولد كتنسأل لي خلي أبراهام برقص دماغ زيابير أبتي نساتهم نتنايزل عالم هيوت كم زي بقعو مستأمنوا مالتيهم كنا مجمر تسبكة وانجيل بقاتهم يتجمروا وانجيل قدمنا يهوداوي دحراي دما نصر او نزامن زبله حيل املاخ نمدحان يستبها لما تخفصم وانجيل بيورساليم يتجمروا بيهودا يتجمروا باسرائيلاوي يعني يتجمروا نساتهم جن نتي قال وانجيل مس دفؤو كم تهاري قدس باولس يلو زلو كاب دفعكمنا كاب قفعكمنا نتناي زلالم هيوتو دماني بقعات زي مخامكم برؤسكم كاب تأمنكم قصنا ناب أحزاب انتاي نقبر لنا نملس على يلو ناب أحزاب كم زخد وانجيلنا نرئ مالتي أبي يوحنس وانجيل معرف حدا وين انتاي لله ناب توم ناتو انتاي قبره توم ناتو خي أي تقبلوون نتوب استقبلوه بسمون إذا آمنوا قنا ولد أملاك كخونو مسل حابوم يبلنا مالتي سلازك زي أبي هير اتوانجيل نتوم قدم امن زنبرو نتا تسفاقي دانك آقايش تسفا زينو بوروم أحزاب تا وانجيل تا ولدنت تمس وانجيل بمحاب ولد أبراهام كمزقبر بإمنت ولد أبراهام كمزقبرو مينان رمالتي أب غلاتيا خيركم عم بو غلاتيا بزعبا زنجر أب فلاي معرف سلسته صبو غيرو بزعبا زنجر يزاربي بزعبا ولد أبراهام سلازتي نا أبراهام كابزا آمان ولد كتنسأل لي زبلنا زل حساب نتوم أحزاب زملكت كوينينا نرخبا مالتي توم آمان زمسل زلو خبز والكم أحزاب كوينهم كريستوس بو زامنو كريستيانون كم هيوان أمان جليس ومالو أب قدامي بيتروس معرف كنت كم 4 تسقاب شومان تزلو هيوان أمان إلو مالو إذا مالت جن كاب إمني سب كجبر مالتو خم زي كونه يستلهو ناي إمني لبي أوتيو ناي سجال لبي زلوت كم زخانة أب هزكيل 36 كمون نبي إساياس نبت استفنش حكم له كوحي أستبهلو نبله استزاربو نجار على مالتي زيابير مسكن سلازتي ناي إمني نجار زبل زلو بزي كندو صبوي حجنا حدث كاب ابن مخان ولد ابراهام زغبرو زلو ነገር እንታይ እንተልና ግን እታ በቲ ህያው ዝገብር ወንጌል ምእማን ያ ማለት እዩ አብርሃም አቦ እምነት ድማኒ ንአቦ እምነት ድማ ውሉድ ትኸውን በታ ንሱ አሚኑ ዝጸደቀላ እምነት كتركب كلها يباتي مغنياتو انتا يزبلنا أبراهام بأملاخ أمنمو نصدقي انتا يقبرلو توصرلو يابير مسكن سلازي نحنا دما ولد أملاخ نخون بأملاخ مسلنا أمن باتي نسو زلاخو ودو مسلنا أمن اتود زلوو هيوات اللو خمز بلنا مالتي زيابير تمسكنا ياخد سلازي اتنا امن زبل حساب ابزيا كنودا من الوقت قال حتى اي ثينك سغا اخا يمكن نركبوني هو ابتا دايني انا ساعات شنو هيس كزلاسني امني لباوت سيسي منفذ خد لبخبكم يقولوا من كله
እቲ ኣተሓሳስበኦም እቲ ካብ እግዚኣብሔር ርሒቆም ዝነበረ እዚ ኩሉ ንእግዚኣብሔር ከይርዩ ጋሪድዎም ዝነበረ ሓጢኣቶም ስለ ዝኾነ ነዚ እዩ ክዛረቡ ንሪኦ ማለት እዩ ስለዚ እዚ ኣተሓሳስባዊ ንድሕሪ ዝመልስ ናብ ኣምላኽ ዘይጠምት ወዲቕና ከለና ወዲና ክተርፍ ዝገብር ናይ እምኒ ልቢ እግዚኣብሔር ካባና ከርሕቐልና ኣብዚ ሓድሽ ዓመት ናብኡ ዘጠምት ከም ጴጥሮስ ብልቢ በኺዩ ናብ እግዚኣብሔር ዝምለስ ከም ዳዊት እውን ተጠዒሱ ተፀፂቱ ንእግዚኣብሔር ዝጥምት የዒንቲ ክበና በቲ ዝገበሮ ከም ዘኪዎስ እውን በቲ ዝዕምፆ ዝነበረ ዝገብሮ ዝነበረ ዝእጉሶ ዝነበረ ዕፅፊ ክመልስ እየ ብምባል ዘለዎ ጥሪት እውን ኩሉ ንደኻታት ብምሃቡ ኣብ ኣምላኹ ዘለዎ እምንቶ ተረዲኡ ንኣምላኽ ዝተመሰ ከምኡ ክገብረና እግዚኣብሔር ኣምላኽ ቅዱስ ፍቓዱ የብለና እፅና ቢልና ከዓ ካብ ብሕጂ እኳ ማሕፀ ኣብታ ቅድሚ ግን ንኣምላኽ ከም ዝከኣሎ እብለኩም ኣለኹ እያ ትብላ ኣብታ ትሽዓተ ዘላ ንኣብርሃም ካብዚ ኣማን ዝብል ከተንስኣሉ ምስ በለ ንኣምላኽ ሲ ከም ዝከኣሎ እብለኩም ኣሎ ኣምላኽ ዝበልናዮ ኩሉ ነገር እዞም ዝጠቐስናዮም ኣርባዕቲኦም ካብ ጴጥሮስ ካብ ዳዊት ካብ ዘኪዎስ ብዙሓት ካብ ሃዋርያ ጳውሎስ ካብዞም ዓልዮም ካብኡ ርሒቆም ዝነበሩ ንክመልስ ዝከኣሉ ኣምላኽ ንሕፅር ዝበለ ንሕዳእ ተመልኪትና እውን ንበልኣም እውን ንምልከት ንኽእል ኢና እግዚኣብሔር ዝከኣሎ ምዃኑ ማለት እዩ በልኣምሲ ኣድጊ ኣፍ ኣውፅያ ክዛረቡ ከሎ ኢና ንርኢ ስለዚ እግዚኣብሔር እንታይ ኢና ይከኣሎ እዩ እግዚኣብሔር ዘይከኣሎ ነገር የለን እግዚኣብሔር ዘይዓዮ ነገር ዘይሰርሖ ዘይፍፅሞ ነገር የለን ማለት ታትሕዝላ ማለት ኣእማን ኣንተቤ ስለ ዝገለፅዋ እቲ ውሉድ ዝኾኑ ንዑ ዝቕበልዎ ብስሙን ዝኣምኑ ከም ውሉድ ክፅውዖ ከም ዝኽእል ንኣምላኽ ዝሰኣኑ ነገር ከም ዘየለ ማለት ካብ ብሕጂ እኳ ማሕፀ ናብቲ ጉዲኦም ተነቢሩ ኣሎ እምበኣር ፅቡቕ ፍረ ዘይፈሪ ዘበለ ኩሉኦም ይቆረፅ ናብ ሓዊ ድማ ይደርብ ኣብዚ ሰለስተ እየ ዘሕቶ እዚኣ ካብ ብሕጂ እኳ ማሕፀ ናብ ጉንደኦም ተነቢሩ ኣሎ እምበኣር ፅቡቕ ፍረ ዘይፈሪ ይቆረፅ ኩሉ ይቆረፅ ናብ ሓዊ ድማ ይደርበ እቲ ዝድርበ መን እዩ እቲ ዝቁረፅ ከመን እዩ እቲ ጉንዲ ከም ማሓፀ ከንታይ ፅቡቅ ሕጂ ርኢኹም እንታይ ኢና ኣብዚኣ ክንስእላ ዘለና ምስ ዮሃንስ ምዕራፍ 15 እናተኣሳሰርና ኢና ክንሪኣ ነዚ ሓሳብ እዚኣ ወይታ እንታይ ኢሉ ኣሎ ኣብቲ ምዕራፍ 15 ወንጌል ዮሃንስ ናይ ሓቂ ጉንዲ ወይኒ ኣነ ተኻሊኡ ከዓ ኣቦይ ንስኻትኩም ከዓኒ በብክፍሉ እንታይ ኢኹም ኢሉ ኣሎ ጨንፈር ኢኹም ስለዚ ኣብኡ ሓደ ስእሊ ስኢልና ኣሎ ክርስቶስ ጉንዲ ንሕና ድማ ጨናፍር እቲ ተኻሊ እቲ ጋርደነር እቲ ሓረስታይ ድማኒ ኣቦ ከም ዝኾነ ገሊፁ ኣሎ ማለት እዩ ምስኡ እውን ኣተኣሳስር ኣቢልና እቲ ኣብቲ ጉንዲ ዝዘውር ሂወት ዝህብ ማይ ድማኒ ብመንፈስ ቅዱስ እውን ክንምስሎ ንኽእል ኢና ሕጂ እቲ ጨንፈር ናይቲ ጨንፈር ሚሽን ወይ ከዓኒ ዕላማ ተልእኮ እንታይ እዩ ፍረ ምፍራይ ማለት እዩ ፍረ ምፍራይ እዩ ናይቲ ገረብ ፍረ ምፍራይ ማለት እዩ ሕጂ እቲ ጨንፈር ብደገ ዝመፅእ ዘሎ ብንስሓ እንታይ እዩ ዝኸውን ናብቲ ጉንዲ ይጠብቕ እቲ ሓቀኛ ንስሓ ዝተነስሐ ሰብ ምስ ክርስቶስ ይጠብቕ ምስቲ ጉንዲ ይጠብቕ ሽዑ ድማኒ እቲ ንንስሓ ዝበቅዕ ፍረ ክፈሪ ድማኒ ትፅቢት ይግበረሉ ናይቲ ምጥባቑ ወይ ከዓ ናይ ምጥባቑ መርኣይ ዝኾነ መረጋገፂ ዝኾነ ኣብቲ ጉንዲ ጠቢቑ ናይ ምህላው መረጋገፂ ዝኾነ ፍረ ክፈሪ ትፅቢት ይግበረሉ ማለት እዩ እቲ ዋና እቲ ጋርደነር ወይ ከዓ እቲ ሓረስታይ ዋና ተኽሊ ዝኾነ ድማኒ እግዚኣብሔር ኣቦ ኢልዎ ዘሎ ኣየናይ ጨንፈር እዩ ፅቡቕ ዝፈሪ ዘሎ ኣየናይ ድማ እዩ ዘባኽን ዘሎ ወይ ከዓኒ ዘይፈሪ ዘሎ እንዳረኣየ ድማ እንታይ እንዳገበረ ኸይድ ማለት እዩ እንዳፀልፀለ ይኸይድ ማለት እዩ እቲ ዘይፈሪ ጨንፈር ይቁረፅ ነቶም ዝፈርዩ ዕድል
ክረክብ ምንቲ ምግብ እንዳወሰደ ንዓቶም ድማኒ ከየጉድለሎም ማለት እዩ ሕጂ እንታይ ኢና ንርኢ ዘለና ማሕፀ ማለት ዝቆርፅ ነገር ማለት እዩ ዝፈሊ ንመን እዩ ዝፈልዮ ንመን እዩ ዝቆርፆ እንተልና እቲ ማሕፀ ነቶም ዘይፈሪዩ ጨነፍር ኣብቲ ጨንፈር ኮይኖም ግን እንታይ ዘይኮኑ ዘይፈሪዩ ዘለዉ ማለት እዩ ብዝኾነ እቶም ኣእዋም ወይ ከዓ እቶም ጨነፍር ዝበሃል ዘለዉ እቶም ብንስሓ ናብ ሓንሳብ ናብ ክርስቶስ ጠቢቆም ዝፀንሑ ኣብቲ ዝጠበቁሉ ኩነታት ከዓኒ ክፈሪዩን ከይፈሪዩን ተኽእሎ ዘለዎም ሰባት እዮም ማለት እዩ ስለዚ ማሕፀ ማለት ፍርዲ ካብ ኣምላኽ ዝመፅእ ፍርዲ እዩ ማለት እዩ ስለዚ እቶም ኣእዋም ንንስሓ ዝበቅዕ ፍረ ክፈርዩ ከልሊ ትፅቢት ከም ዝግበረሎም ከምቲ ልቋት ፅሒፍዎ ዘሎ ዮሃንስ ከዓኒ ኣብ ምዕራፍ 15 ኢልዎ ዘሎ ማለት እዩ ትፅቢት ዝግበረሎም ፍረ ማለት እዩ ኣስዒቡ ዝበሎም ቃላት እንተነይሩ እንታይ እዩ ካብ ሓደ ብንስሓ ዝተመልሰ ሰብ እትፅበዮ ፍረ ኣሎ ነታ ፍረ ዘይብላኦም በለስ ወይታ እንታይ ኢልዋ ኣሎ ካባኺ ንዘለኣለም ፍረ ኣይረኸብ ኢሉ ብሰይፊ ኣፉ ብቃሉ ማለት እዩ ብኣፉ ካልእ ዋላ ሓንቲ ሰይፊ መዘዘ ካልእ ኣይገበረ ካባኺ ኣይረኸብ ኢሉ ምስ ረገማ እንታይ ኮይና እዩ ዝብለና ብኡ ነቐፀት ደቀ መዛሙርቱ ክሳብ ዝግሮም ማለት እዩ ፅቡቕ ዘይፈሪ ዘበለ ኩሉ ጨንፈር ድማኒ ከም ዝቁረፅ ወይታ ደጋጊሙ ዝገለፁ ሓቂ ስለ ዝኾነ ብዙሕ ብዛዕባኡ ምትንታን እውን ክሳብ ዘየድልየና እዩ ማለት እዩ ብዘይ ብኣምላኽ ግን ፍረ ክርከብ ስለ ዘይክእል ከምቲ ጎይታ ኢልዎ ዘሎ ኣባይ እንተጠቢቕኩም ወይ ብዘይ በኣይ ሓንቲ እኳ ክትገብሩ ኣይትኽእሉን ኢኹም ስለ ዝብለና በቲ ካብ ኣምላኽ ዝርከብ ማራን ህይወትን ኢና ነቲ መንፈሳዊ ፍረ ንፈርዮ እቲ ፍረ ዝበሃል ዘሎ ከም ዝበልናዮ እቲ ፍረ መንፈስ ቅዱስ ንኣምላኽ ከም እንመስል ወይ ከዓኒ ባህሪ ኣምላኽ ከም ዘለና ዘግህድ ዘንፀባርቕ ፍረ መንፈስ ቅዱስ እዩ እቲ ኣባና ዝዘውር ህይወት ኣምላኽ ዝኾነ መንፈስ ቅዱስ ዝፈርዮ ፍረ እዩ ኢልና ኢና ጠቂስናያ ዘለና ማለት እዩ ፍረና ድማኒ ፅቡቕ ክኸውን ንኣምላኽ ንባህሪኡ ዘርኢ ክኸውን ከም ዘለዎ እዩ ማለት እዩ እቲ ዝቁረፅ ዘበለ ኩሉ ከዓኒ ናብ ምንታይ እዩ ዝድርበ ኢልዎ ኣሎ ናብ ሓዊ ምክንያቱ እቲ ሓዊ ናብ ዘይምህላው እዩ ዘጥፍኦ ማለት እዩ ትሕት ኢሉ እቲ ቁፅሪ 12 ዘይጠፍእ ሓዊ ዝብሎ ዘሎ እቲ ናይ መጨረሻ ናይ ዘለኣለም ጥፍኣት ወይ ገሃነም እሳት ወይ ቀላይ ሓዊ ኢልና እንጠቕሶ ክኸውን እዩ ሕጂ ናይ መጨረሻ ናይ መወዳእታ ብይን ፍርዲ ኣምላኽ ወይ ከዓ ሰይፊ ኣምላኽ እዩ ዝኸውን ዘሎ እግዚኣብሔር ንሓዊ ንፍርዲ ከም ዝጥቀመሉ ካብ ቃል እግዚኣብሔር ብዙሕ ጥቕስታት ክንርኢ ንኽእል ኢና እግዚኣብሔር ኣምላኽ ዝተመስገነ ይኹን ስለዚ ኣብዚአን እንታይ ኢና ክነስተብህል ዘለኹ እቲ ክፈሪ ትፅቢት ዝግበረሉ ዘሎ እቲ ብንስሓ ናብ ኣምላኽ ዝቐረበ ሰብ ሓንሳብ ብንስሓ ምስ ክርስቶስ ምስ ተጣበቕካ እቲ ንኣምላኽን ንባህሪኡን ዘንፀባርቕ ዘርኢ ሰናይን ብዙሕን ዝኾነ ኣምላኽ ዝሕጎሰሉ ፍረ ክትፈሪ ትፅቢት ይግበረልካ ነባሪ ዝኾነ ፍረ እዚ ፍረ እዚ ከም ዝበልኩኹም እቲ ፍረ መንፈስ ቅዱስ ነቲ ኣምላኽ ክንወርሶ ኢሉ ዝሃበና ባህርያት እነግህደሉ ህይወት እዩ ማለት እዩ ኣብ ገላትያ 5:22 ኣቢሉ ዘሎ ጥቕስታት ከድኩም ረእይዎ እቲ ፍረ መንፈስ ቅዱስ ግና ኢሉ ካብ ፍቕሪ ጀሚሩ ዝጠቐሶ ብዙሕ ባህርያት ኣሎ እቲ ኣምላኽ ክንካፈሎ ብባህሪ ካብ ባህሪኡ ዘካፈለና እቲ ኣምላኻዊ ዝኾነ ባህርያት ማለት እዩ ብዛዕባ እቲ ዘይተወራሲ ባህሪ ኣምላኽ ኣይኮንና ንዛረብ ዘለና ነዚ ፍረ እዚ ክንፈሪ ግን እቲ ኣባና ዝዓይ ናይ እግዚኣብሔር ህይወት ብመንፈስ ቅዱስ እዩ ማለት እዩ ፍረ መንፈስ ቅዱስ ክሳብ ዝተባሃለ እቲ ህይወት እቲ ብመንፈስ ቅዱስ ኣባና ዝዓይ ንክርስቶስ እንመስለሉ ድማኒ በዚ ምክንያት እዩ ማለት እዩ ስለዚ እቲ ማሕፀ ዝበሃል ዘሎ እቲ ፍርዲ ኣምላኽ እዩ እቲ ቃል ኣምላኽ እዩ ከምቲ ክርስቶስ ነታ ኦም
كاباخي أي رخب مسبلا مسلا جما زخونته اتمحت كم زا مسألة فرد أملاقي مالتيو اتوما أوام ويتمش أنا فرد ماني نحنا كم زخونا تقندي دماني كريستوس اتمحت أب كريستوس تنبيرو عنه مالتيو سلازي مس كريستوس طبيعنا ننبر كنبر وحسنتنا زخونه نتي أملاخ معنا ذهبنا تثبيت النهب نايت مسو مطبقنا دما مسكر زخونه بزحن سناين فرتات النافرنا مسن نركب سلا زخونه بزعبا زدماني ازينا رداءات كنكون كم زغبانا تقيسب زياده كبل صبو نزي بزعبا زيا نسجيروم قالت انكلو نسنتي عبي حيل املاخ يسمعي نسو كمتي كله كابالو زفترو كابت زخبده امن ديك سبات غبرو ميخ اذا دائما زياتنا احزاب سن كترلبوم زملكت نسكل بامني كرقالك لبئون كبكاي زبر امني ارما ترنتي سقال سلسنتي ويدما سبكت وانجيل مالتي كمتي نبي ارمياس ونقال እግዚአብሔር نسكو زقرص حرما زناداصرو نريو إنا ديبل مال الدايو أبزي أبتي كانت أنت وي كومباير كان لا علم استطاعت على عينت نتنا بس لزغي تصعب እግዚአብሔር نتي فرز زي فرز بله أزيو كان እግዚአብሔር زرحة زبله نقرصو هم زمس إنا خدمها إحنا እግዚአብሔር منفس قدس نزقل لكم أبونا قبل بنادم ما يحضروا ساعتنا الموس داخل إيه تلاقي نديرنا ال 56 شوعة كاينه هو كيف ساعتنا حدود لازم እግዚአብሔር أملاخنا نزنبرنا جزء باريخ القديس لزابنا كبر مسجان نعيقون الموتصال جن نحدش عمد تولو تاليكم مجلس إيه نحدش عمد تولو تاليكم كوبكمو كابو برنامج نحن عزم هراي እግዚአብሔር أملاخ مسكن دقيما نقول لكم تكاتلوا زلكم أبزي لايف يكون فيديو غير تسعينه أبي يوتيوب مسمت أو تسمعوا كلاتكم سمعتنا نقع بسلام نبز حداث معلتي نبز حداث حمد ناكل تشحن 14 እግዚአብሔር بسلام أبصحكم كلكم باهي بلاني ناي بركة عامت لعل كله أبي هوت نفس وكفنا እግዚአብሔር زخبر له عامت كون لنا دما تصلي حدا وان بزعبا ناي غزي غداي كمهر كله سردان ነገር አለው እግዚአብሔር ካብ ግዜ ወፃኢ ዝኾነ አምላኽ ካብ ግዜ ወፃኢ ዝኾነ አምላኽ ግዜ ከምቲ ሳይንቲስተኛታት ወን ዝብልዎ ግዜ ህዋ ወይ ካ ስፔስ ከምኡ ድማ ማተር ዝበሃል ነገራት ኣብ ሓደ እዋን እዮም ተፈጢሮም ንሰብ ከዓኒ እግዚአብሔር ኣብ ውሽጢ ዝፍጥረት እዚ ፈጢርዎ ማለት እዩ ኣብ ውሽጢ ህዋ ወይ ከዓኒ ስፔስ ኣብ ውሽጢ ማተር ዘለዎ ግዜ ዘለዎ ሪያሊቲ ይፈጢርዎ ስለዚህ ሰብ ናይ ግዜ ንቑሕነት ዘለዎ ፍጡር እዩ እግዚአብሔር ግዜ የብሉ ታይምለስ ዝኾነ አምላኽ እዩ نحن قلنا بجزء استفدنا فطراتنا نجزء مفلتا كخونانا دماني እግዚአብሔር أب سماي أب أير وياب هو برهانات كم زجبرلنا دمان رئي مالتي برهانات غيرلنا نمقصر عمتات يخوناخو حجي خلتا نغارين ناي جزء علامه كلتا خمس خونا كاستفلكي لزلخو حدا موكسي مالتي موكسي مالت أبيناي وان انتاي تجبر ما انت ختفلت يحجزك مالتي وقتي نابنت حجي وقتات حرستاي معاسي زحرس معاسي عصد معاسي خسكس معاسي استاي جبر بمنتاي يزفلطو بجزي يزفلطو بتو وقتي يزفلطو موكسي جزي انتاي أبيناي كتجبر كم زلكا كتفلت زجبرك كنجار سلا زخانة أزيو أقداسنة تعلو كلا أيد ما
መገምገሚ መዕቀኒ ፍላይ ድማኒ ናይቲ ትገብሮ ዘለካ ነጥፈታት ኢፌክቲቭነስ ናቱ ኣገዳስነት ዕዉትነት ብመንፅር እንታይ ኢኻ ትዕቅኖ ብመንፅር ግዜ እውን ክትዕቅኖ ይሕግዘካ ኣብ ሓፂር እዋን ሓደ ነገር ክትገብር ከለኻን ኣብ ነዊሕ ንዕኡ ክትገብሮ ከለኻን እቲ ናቱ ኢፌክቲቭነስ ብኡ ክትዛረበሉ ትኽእል ኢኻ ማለት እዩ ኣብ ፍጥረት እዚአን እየን ነይረን ክልተ ባህርያት ወይ ከዓ ክልተ ጥቕሚ ናይ ግዜ ድሕሪ ሓጢኣት ግን ሓንቲ ካልእ ዝተወሰኸት ኣገዳስነት ናይ ግዜ ከም ዘሎ ንርኢና ግብረ ሐዋርያት 17 ከይድኩም አንብብዎ ዳዊት የቕሬታ ጳውሎስ ነቶም ሰብ ኣቴና ክዛረቦም ከሎ እንታይ ኢሉ ነቲ ንስኻትኩም ዘይትፈልጥዎ ዘይፍለጥ ኣምላኽ ኢልኩም ተምልኽዎ ኣነ ከላልየኩም ኢሉ ብዛዕባ ኣምላኽ ክዛረቦም ጀሚሩ ማለት እዩ ንሱ ካብ ሓደ ሰብኣይ ኣብ ምድሪ ሙሉኡ ብዙሕ ዓሌታት ፈጠረ ኢሉ ንእግዚኣብሔር ከላልዮ ምስ ጀመረ ሓንቲ ቃል ዝበላላ ንዓ ጠቂሰ ክገድፈኩም እንታይ ኢሉ ኣሎ ምናልባት ንዕኡ ሓሰስ ኢሎም እንተ ረኸብዎ ኢሉ ንመናበሪኦም ዝኸውን ድውብ ደረትን ሕግን ሓገገሎ ንመናበሪኦም ዝኸውን ድውብ ዝኾነ ደረት ዘለዎ ግዜ ሃቦም ይብለና ማለት እዩ ምናልባት ንሕና ይንፈልጣ ኢና ማዕ ኣብያታ ዶብ ናይታ ግዜና ይንፈልጣ ኢና ግን ዝተሓገገ ሕጊ ዝተደወበ ዶብ ዘለዎ ዘበን መናበሪ ነፍሲ ወከፍና እግዚአብሔር ይብልና ኣሎ እተን ኣብዛ ምድሪ እዚኣ ኣብዛ ምድሪ ግሽነት እንነብረላን ግዜ ማለት እዩ ሽዑ ጳውሎስ እንታይ ዝብለና እዘን ድውብ ዝኾና ደረት ዘለዎን ግዜ ተዋሂበናና ዘለዋስ ንምንታይ ዕላማ ኢልዎን ኣሎ ምናልባሽ ንዕኡ እንታይ ኢሎም ሓሰስ ኢሎም እንተረኸብዎ እግዚአብሔር ሂብና ዘሎ ዓመታት ድውብ ዝኾነ ግዜ ንእግዚአብሔር ሓሰስ ኢልና እንተረኸብና በዘን ግዜ እዚአን ንእግዚአብሔር ሓሰስ ኢልና ክንረኽቦ እንተዘይክኢልና ዕላማ ናይቲ ዝተዋህበና ግዜ እንታይ ዝገበርና ሰባት ኢና ኮይና ንርከብ ኣባኺና ንርከብ ሰባት ኢና ኮይና ንርከብ ዳዊት እንታይ ኢሉ ኣሎ መዝሙር 9 ጥበበኛ ልቢ ምእንቲ ክህልወናስ ምቁፃር መዓልታትና መሃረና ኢሉ ጥበበኛ ልቢ ምንታይ ዘሎ ኣብ ምቁፃር መዓልታትካ እዩ ዘሎ ናብቲ መወዳእታ እናቐረብካ ትኸይድ ከም ዘለኻ ትቆፅር እንትኾንካ ጥበበኛ ልቢ ኢኻ እናረኸብካ ትኸይድ ምክንያቱ ዘረካ ግዜ ፀቢብን ሓፂርን እንዳኾነ ስለ ዝኸይድ ዘሎ ማለት እዩ ስለዚ ሎሚ ንኩላትኩም ሰሞን ዘለኹም ከዘኻኽረኩም ዝደሊ እግዚአብሔር ንግዜ ሂብና ዘሎ እሙንነትና ክዕቀን ክሳብ ክንደይ ኢና ፌስፉሊ ንእግዚአብሔር ኣምላኽ ኣብ ዘይንሪኦ ዘለና ተኣሚንና ክንስዕቦ ሓሰስ ኢልና ድማ ንክንረኽቦ ንመጣጠር ንፅዕር ክርኢ ስለዚ ዓመት ክሓልፍ ከሎ ብካልእ ሓድሽ ዓመት ክትከኣ ከሎ ከምቲ ጳውሎስ ኢልዎ ዘሎ ብድሕረይ ዘሎ እናረኣኹ እንዳደርበኹ ንቅድመይ ናብቲ ዓስቢ ዓወት መጣጠር ኣለኹ ገና ዝረኸብክዎ ኮይኑ ይስማዓነኒ ኢልና ፅምኣትና ንኣምላኽ ንምድላይ ኣብዛ ዓመት እዚ ብዝያዳ እንዕብየሉ ንእግዚአብሔር እታ መዓልቲ ናይታ ዶብና ብሓንቲ ዓመት ቀኒሳ ከም ዘላ እንዳተረዳእና ጥበበኛ ልቢ ክነጥሪ ምቁፃር መዓልታትና ክንፈልጥ እግዚአብሔር ይርዳእና በቲ ዝሓልፍ ዘሎ ግዜ ከኣኒ ዘይሓልፍ ነገር እናጥረና ኣብቲ ባንኪ ሰማይ ክንከይድ እግዚአብሔር ይደግፈና እዚ ክብለኩም ደሊ እግዚአብሔር ንዝሰማዕና ኣብ ልብና ሕዲሮ ብትዕግስቲ ከዓ ሰናይን ብዙሕን ንኣምላኽ ከዓ ዝሕጉስ ባህ ዘብል ከምቲ ቃሉ ኢልዎ ዘሎ ድማ ደቀ መዛሙርቲ ናይ ክርስቶስ ምዃንና ምስክር ዝኾነ ሰናይን ብዙሕን ነባርን ፍረ ክንፈሪ እግዚአብሔር ይርዳእና ኣብዚያ ደው ክብል ያድልና ቦና እታ ምልእ ብልያ ነሪ አንተ ወይ ዲቃስ ሞት ከይድቅሲ ዲቃስ ሞት ከይድቅስ ሞት ሲያል ከም ዝበልኩ ሞት መዓስ ምዃና ዘይፈጥንያ ከም ዘላ ማለት ዲቃስ ሞት ከይድቅስ እግዚአብሔር እዚ መዓልታት መቁፀሪ እዚ ዘመናት መቁፀሪ
هيبنا لإግዚአብሔር نزهبنا እግዚአብሔር كأ حيل طبب هيبو حسابتنا عن طبيعة ذي فلت أنقانية هذا مصوع نعوك ركوب ودل يوتبن نروح ود من جدي እግዚአብሔር كذا تحلنا حيل خبرنا برشت أخبرنا እግዚአብሔር أملاخنا قدس فؤاد يكون الزمن كعنا يفقري تأميو عنقولو سبعة زعرقولو فحف حلو هذا كولو كاب እግዚአብሔር زرح قدمنا እግዚአብሔር زملسلو نتنسحنا نسالو همودا أنا نتسالو عمت خوننا تيزا حلف أن رسعنا نبت زبسني عصر عود ما خنق أدم عايلين برتعين كمنا نجزاهر أمنا قدس وآل يكوننا با صوتنا عصو صوت دورنا بنا الرأي نتسأل بولو እግዚአብሔር ምስ ኩላህና ይሁን በስመ አብ ወወልድ ወመንፈስ ቅዱስ ሓደ አምላኽ አሜን ሰማያዊ አምላኽና ለጊብና ነመስክነካ ኣለና ንስኻ እሙን ኢኻ ንህዝብኻ ንኸንቱ ኣይኮንካ ትፅውዖ ስቡሕ ዝኾነ መኣዲ ዳሊኻ ኣሰናዲኻ እግዚኣብሔር ንቤትካ ትዕንድም ኣምላኽ ምዃንካ ይዕንትና ይመስክራ ኣለዋ እግዚኣብሔር ሕጂ ድማ ክብሪ ንህበካ ንሰማዕና እግዚኣብሔር ቃል ምሳና ብእምነት ሓቢሩ ምሳና ተዋሂዱ ክጠቕመና ርዳእና ንመፋረድ ዘይኮነ እግዚኣብሔር ኣምላኽ ናባኻ ዝያዳ ንምቕራብ ጎይታ ክጠቕመና ርዳእና ክብርን ምስጋናን ዕቤትን ደጊብና ንዓኻ ንህብ ኣለና ነዚ ብቅድመና ዘሎ ንጅምሮ ዘለና ዓመት ጎይታ ብነፍሲ ወከፍ መዓልቲ ናይቲ ዓመት እቲኣ ንዓኻ እናተኣመና ክንመላለስ ክረዳእና ንዕቆብ ናባኻ ንእመን ንሕፀነካ ኣለና ስለዝሰማዕኻና ኩሉ ክብሪ ኩሉ ምስጋና ንዓኻ ይኹን ኣምላኽና ሎምን ኩሉ ሰዓት ካብ ዘለዓለም ንዘለዓለም ከምቲ ጎይታ ኢየሱስ ክርስቶስ ወድኻ ዝምሃረና ንፅዋዕካ ኣለና ብሰማይ ትነብር ኣቦና ንበል ኩልሃና ብሓባር وهبنا نحن نزودنا خمسة حرب من بدلنا أو سنة فتنا كنا نسترخي لك سلامات كان ولسنا كنا نكتسب سلام سلام واديك سلام ما فكرت من حين اسكت محلات لمن لنا امين ጸጋን በረከትን አምላኽና ምስ ነፍስ ወከፍኩም ይኹን ሰላም ዘለዎ መዓልቲ ሙራት ሰማዕትና ዝነበርና ጊዜ ሰምና ሳብታ ንምለሰኩም ድማ እግዚኣብሔር ስላለ ይስማዓና ስለ እግዚአብሔር